ሓሳውን ቆርበትን እናሓደረ ይፎክስ አብ ዓለም ብዙሓት ሓሳውት ኣለው ሒደት ድማ ሓቀኛታት ይርከብዮም ሓቂ ካብ ሓሶት ከም ዝበልፅን ዘኽብርን ርድዩ ርጉፅ ድማ እዩ ሰብ ኮይኑ ዘይጋገይን ዘይሕስ የለን ዝብሉ እኳ ብዙሓት ኣለው እንተኾነ መራሕ ሃገር ኮይኑ ዝሕሱ ኣመና ዘፅልእን ዝተዓዛዝብን ጉዳይ ምዃኑ ምንም ዘየጠራጥር እዩ ኣብ ታሪክ ዓለም ፖለቲካን ብዙሓት መራሕቲ ንፖለቲካዊ ጥቕምን ረብሓን ቀሊሞም ክሕስቡ ተራእዮም እዮም ገና እውን ከም ዘለዉ ግሁድ እዩ ንኣብነት ምስ ንርኢ ኣብ ታሪክ ኣሜሪካ ከም ዶናልድ ትራምፕ ዝኣመሰሉ መራሕቲ ጉድ ዘበሉ እሞ ድማ ንኣሜሪካውያን ክሳዶም ዘድነኑ ተራእዮም ፍጹም ኣይፈልጡን እዮም ካብ ዕሽነቶምን ጸረ ዲሞክራሲያዊ ባህርያቶምን ከዓ እቲ ሓሶታቶም ከምዚ ብእሲት ዘሕዝን ተሪኦ ኮይኑ ሓሊፍ እዩ ናብ ኣፍሪካ ምስ ንመጽእ ድማ ብተመሳሳሊ ንፖለቲካዊ ረብሓን ጥቕምን ሓሊኖም ዝሕስውን ንህዝቦም ዘተሃልሉን ተራእዮም እዮም ገና እውን ኣለው እዮም እቲ ዝገደደን ዝበኣሰን ኮይኑ ዘሎ ግን ኣብ ታሪክ ኢትዮጵያ ከም ቀዳማይ ሚኒስትር ኣብዪ ኣሕመድ ዝኣመሰለ ሓሳውን መታለልን ኢትዮጵያ ከም ሃገር ካብ ተቐውም ርኢ ኣይትፈልጥን እያ ነዚ መርትዖን መረዳእታ ንምርካብ ብዙሕ ምርምር ዘድልዮ ኣይኮነን እዩ ብውሕዱ ኣብይን ስርዓቱን በዓሎ ሓሶትን ምትላልን ዝልለይ ስርዓት ምዃኑ ኣብዝሓ ኢትዮጵያዊ ዝፈልጥ እዩ ዝኣምን ድማ እልቢ ዘይብሉ እዩ እዚ ዘሎ ስርዓት ልዕሊ ዝኾነ ስርዓት ሓሳውን መታለልን ምዃኑ ዕለታዊ ተግባራቱን ዘረባታቱን ምስትብሃል እኹል ነጥብታት ይመስል ናብ ዋና ጉዳይና ምስ እናኣቱ ኣቦ ሓሶትን ምድንጋርን ኮይኑ ንኢትዮጵያን ህዝባን ኣብ ዓዘቕቲ ዝሽምም ዘሎ ኣብ ኣሓመድ ኣብዚ መመላእታ ክልተ ዓመትን ዓለምን ህዝቡን ዝሓሰቦ ምቑጣሩ እኹል ይክበሃል ይከኣል እዩ እንተኾነ ሓደን ክልተን ኢልና ክንቆፅር ግዜ ስለ ዘይኣኽለና ናብዛ ኣብዚ ሰለስተ ዝሓሰባ ውፅእቲ ሓሶት ከብለኩም እፈቱም ኣብ ሓመድ ሰላም ከም ዝደሊ ከበሮ ሓምሓም ካርም ትዕዘቦ ኢኻ ቁሩብ ልዕልና ኻይል እንተርእዩ ድማ ከም ቆልዓ ክንፋሓን ክዕበይን ምርኣይ ልሙድ ኮይኑ እዩ ኣብ ሓንቲ ሃገር ክልተ ሰራዊት ኩሉ ኣይግባኣን እዩ ኢሉ ይጭድርን የጫድርን እዩ እንተኾነ ኤርትራ ናፃን ላዕላዊትን ሃገር ካብ ትኸውን 30 ዓመት ዳርጋ ቁፂሩ ክንሱ ሰራዊት ኤርትራ ብመሪሕነት ኣርሜናውን ጨካን ዝኾነ ኢሳያስ ኣፈወርቂ ኣብ ላዕላዊ ግዛኣት ኢትዮጵያ ኣትዩ ኣብ መሪርን ደማውን ኩናት እናተሳተፈና ጨፍጨፈን ክኽሕድን ከታልን ከም ዝተረኣየን ዝተሰምዐን ምዝኽኻር ኣድላይ ይመስለኒ ላዕላውነትን ግዛኣታዊ ሓድነትን ከም ኣራግፃ ሓርማዝ ገይሩ ንዝረግፅ ዘሎ ስርዓት ኢሳያስ ከም ፍትሓውን መድሕን እናቆፀርካም ነቲ ንድሕንነት ህዝቡን ህላውን ዝረማረም ዘሎ ሰራዊት ትግራይ ክትኩንኖን ዕጥቁ ክፈትሕ ክትምሕፀንን ምርኣይ ድርብ ዕያርን ዕያግን ምዃኑ ንፁር መስትያት እዮም እዚ ገይሩን ገይሮምን ከይኣኽሎም ድማ ኣብቲ ምስ ካልኦት መራሕትን ዲፕሎማሰኛታትን ዝገብርዎ ርክባትን ሸፈጥን ሓሶትን ከም ዘለዎ መዓልታዊ ንሰምዖን ንዕዘቦን ዘለና ጉዳም ተርእዮ እዩ ዝኸውን ዘሎም ነዚ ዘረጋግፅ ካብ ብርክ ዝበሉ መርኣያታትን መርዳእታትን ሓንቲ ናይ ትማል ናባኹም ኣቢለ ጽሑፈይ ክዛዝም ፈትዎም ንሱ ድማ ህውኽ ዝብእቀርኒ ነክስ ከም ዝብልዎ ኣባዋት ኣብዪ ኣሕመድ ምስ ቀዳማይ ሚኒስትር ካናዳ ዝኾነ ጀስቲን ትሩዶ ኣብ ዝገበሮ ክልተኣዊ ርክብ ምስሊ ሓሳዊ ኣብዪ ኣሕመድ ቁልጭ ኣቢሉ ዘርኢ እዩ ኣብዪ ኣሕመድ ነቲ ብመገዲ ስልኪ ዝገበርዎ ርክባት ከምዚ ክብል ኣስፊርዎ ኣሎም ምስ ዓርኪ ቀዳማይ ሚኒስትር ካናዳ ዝኾነ ጀስቲን ትሩዶ ኣብ ዝተፈላለዩ ዛዕባታት ኣድሂብና ኣድማዕ ናይ ስልኪ ምዝራብ ጌርና ብፍላይ ድማ ኣብ ምድንፋዕ ክልተኣዊ ርክባት ኣተኪርና ተመያየጥና ኢና ዝብል ብቕፅበት ኣብ ትዊተር ኣስፊሩ እዩ ብድሕር እዚ ሓደ መቓልቲ ከዓ ብሓሶት ኣብ ኣሕመድ ቅጭ ዝበሎ ዝመስል ቀዳማይ ሚኒስትር ካናዳ ዝኾነ ጀስቲን ትሩዶ ንጽሑፍ ኣብ ኣሕመድ ብዘቃልዕ መልክዑ ከምዚ ክብል ለጠፈ ትማሊ ኣብ ስልኪ ምስ ቀዳማይ ሚኒስትር ኣብዪ ኣሕመድ ኣብ ዝገበርናዩ ርክባት ብዛዕባ ኣብ ኢትዮጵያ ዘሎ ግጭት ብቕልጡፍ ተጻብኦታት ደው ክብልን መንግስቲ ካናዳ ነቲ ብኣፍሪቃዊ ሕብረት ዝግበር ዘተ ሰላም ኮነ ንሰላማዊ መፍትሒ ከም ትድግፍ ደጊመ ኣረጋግፅ ኣለኩ ዝብል ምስ ዘርግሐ ኣብዪ ኣሕመድ ማዕረ ክንደይ ባህርን ልምድን ሓሶትን ዘኻዕበተ ዝኾነ ይኹን ሕፍረትን ስኽፍታን ዘይብሉ ኣብዲ ምዃኑ ብርክ ዝበሉ ተዓዘብቲ ርእቶታቶምን ሓሳቦምን ይህብለዉ ሕጂ እውን ተኾነ በዓል ኣመል ዝኾነ ኣብ ኣሕመድ ንሓሶትን ምትላልን ዝተዓጥቀን ከም ስልትን እስትራቴጂን ዝሓዞን ዝተኸልኮሎን ብምዃኑ ንድሕሪት ዘይምለስ ተግባራቱ ብምዃኑ ሎሚ ፀሓይ ከይዓረበት ተኾነ ክሕሱ ምርኣይ ዘይተርፍ ዝተዓደሎ ስልማት እዩ እበል ዘኢትነገር ካብ ኣዲስ ኣበባ